ሰላም ሰላም ኩልኹም ኣብ መላእ ዓለም ትርከቡ ኣሕዋት ኣብ ውሽጢ ወፃን ዘለኹም፣ መጀመርያ ዕድመን ጥዕናን ንኩልኹም እምነ። ናባኹም መፅየ ክዛረብ ገዲድኒ ዘሎ ሓውናን ወድናን ንእሽተይ ወዲ 7 ዓመት ናሄር ኣሚነ ኣብዚ ሕጂ እዋን ሓንቲ ዓይኑ ዕንጨይቲ ሃሪማቶ ሕማቕ ኣላ። እታ ሓንቲ ዓይኑ ከይኣከልካ እታ ሓንቲ እውን ስሒባታ ስለ ዘላ ኣብ ንኡስ ዕድሚኡ ብሩህ መጻኢ ዘለዎ ቆልዓ። ናሄር ኣሚነ ዝበሃል ጸገም ከኣ ስለ ዘለዎ ዝሕግዝ ስለ ዘይብሉ ዓቕሚ ስኢኖም ንሱ ከኣ ከምቲ ትፈልጦ ኣብ ኣገልግሎት እዩ ዘሎ። ተባሂልዎ ዘሎ ገንዘብ 100,000 ስለ ዝኾነ 100,000 ዶላር ኣቦኡ ወላዲኡ ከኣ ዝዓቕሙ ስለ ዘይብሉ ኩላና ኢደ ኢድካኛ። እቶም ስድራ እውን ክሕክምዎ ዓቕሚ ስለ ዘይብሎም ኩላትኩም ኣብ ትሕቲ ፈጣሪ ኢደ ኢድካ ኢልኩም ነዚ ቆልዓ እጃሙ በርክቱሉ ብስም ፈጣሪ ንልምነኩም። ሰሰናዩ። ሰላም ኣብ ኩሉ ኩርናዓት ዘለኹም ኤርትራውያን ኣሕዋት፣ ሽመይ ሙሉ ወልዱ እበሃል። ኣብ ኣድራሻይ ቁሸት መምፅእየይ ኣብዚ መፅየ ዘለኹ ድማ ብናይ ፀገም ወደይ ወዲ 7 ዓመት እዩ። ናሄር ኣሚነ እዩ ዝበሃል። ሕጂ ኣጋጣሚ ኣብ ካንሸሎ ወፂኡ እናተፃወተ ከሎ ስኮባ ሃሪምዎ። ስኮባ ምስ ሃረሞ ድማ ኣብ መዓልቲ ኣይረኣናዮን። ከምዚ ኖርማል መሲልና ደሓን ኢልና ስኢልና ፀኒሕና። ኣጋጣሚ ብዓዲ ምስ ገሽና ግን ቀጥታ ኣቦኡ ናብ ኣብ ምኻዱ ክስዕሞ ኢሉ ምስ ቀረቦ ከምዚ ሓበላ ትመስል ኣብ ዓይኑ ፃዕዳ ቀሪባ። እንታይ ዓይኑ ደኣ ገሊልና ሰንቢና። ሽዑ ኣጋጣሚ ንዓበይቲ ሰባት ምስ ሓተትና ድማ እዘን ሰባት ዋ እዚኣ ደኣ ሓበላ እንድያ ገለ ኢሎምና። ድሓር ብዝኾነ ከም ዝግበሩ ከም ዝግበሩ ኢሎምና ኣይሰምዕናዮምን። ግን ኣቦኦም ሕክምና ውሰድዮም ግድን ኢሉኒ። ኣጋጣሚ እታ ንእሽተይ ቆልዓ ኣብ ሕቖያ ነይራ። ንዓ ሓዚለ ሕክምና መፅየ። ሕክምና ምስ መፃኹ ቀጥታ መጥባሕቲ ክገብር ኣለዎ ተባሂሉ። መጥባሕቲ ገይሮምሉ ድማ ኣይሓወየን። መድሃኒት ቀጥታ እዩ ዝገብር ነይሩ። ምሸትን ንግሆን ኢና ንገብረሉ ነርና፣ ዋላ ለይቲ። እሞ እቲ መድሃኒት ኣዝዩ እዩ ቆንዙ። ምስ ገበርናሉ ግን ካብ ግዜ ናብ ግዜ እንዳኸፍአ ደኣ እምበር ክሓዊ ኣይከኣለን። ድሓር መወዳእትኡ ካልኣይ ግዜ መሊሶም እኸይድ፣ እታ ክገብር ደኣ ክሳብ ሕጂ ጸኒሑ፣ ሕጂ እውን ክድቅስ ኣለዎ ኢሎምኒ ኣደቂሶሞ። ምስ ኣደቀስዎ ድማ እቲ ደም ጸሪጎምሉ። ተጸሪጉ እውን ዋላ ሓንቲ ክእል ኣይከኣለን። ከምዚ ኢሉ ብመተርኣስ ደቂሱ ከምዚ ኢሉ እዩ በቃ። ኣነ ድማ ምስታ እታ ቆልዓ ክትሸይን ትደሊ ገለ ትደሊ ብዙሕ ነገር እዩ ዝሽግረካ። ንዕኡ ሒዘ፣ ንዓኣ በቃ ማራ ድጽገም ነይረ። ብመተርኣስ ኣደቂሰ ገለ መለ። ኣደቃቅስኡ ወላ ሓንቲ ክንቀሳቀስ ኣይክእልን እዩ። ብመተርኣስ ገይሩ ኣብ ዓራት ከምዚኣ ምስ በለ ሰጥ ኢሉ ከምዚኣ ምስ በለ ክንቀሳቀስ ኣይፍቅድን እዩ። ማለት ተተንቀሳቂሱ ሲ እቲ ደም ከዓ ምስኡ እዩ ዝዘውር። እንድሕሪ ስቕ ኢሉ ከምዚ ሰጥ ኢሉ ደቂሱ ኢዱን እግሩን ሰጥ ኣቢሉ ብዝኾነ እንድሕር ደቂሱ ግን እቲ ደም ንታሕቲ ይወርድ ኢሎምኒ። ወላ ከምኡ ፈቲና ኣሎ። ብምትሕጋዝ ብዙሓት እዮም ዝሕግዛኒ ነይረን ኣደ ቆልዓ ኢለን ናብ ገዛ ናብ ከን ናብትን ናብትን ክብል ኣይክእልን ነይረ ሰዓት እሱ። ቃንዛ ደኣ ብጣዕሚ ይቕንዞ እንድዩ ከም ምቕንዛው ግን ደገ ተወፂኡ ቆልዓ እዩ ደገ ከይወፀ ከዓ ኣይውዕልን እዩ። ናይ ግድን ደገ ዝወፅእ እምበር ቃንዛ ኣለዎ መዓልቲ መዓልቲ ኣለዎ። ሕጂ ፀቕጢ ከዓ ኣለዎ። ከምዚ ክመሃር ኣይክእልን እዩ። ኣይመሃርን እዩ ዘሎ ክሳብ እዚ ሕጂ ሰዓት። ተማሂሩ እቶም ቆልዑ ተማሃሮ ንባዕላቶም ንዕኡ እዮም ዝጥምቱ። ብቐዳማይ ዝገረመኒ ነገር ሲ ቆልዑ ይጥምትዎ ነይሮም። እንታይ ኮንካ ጥምቢ እንታይ ደኣ ናሄረይ ገለ ተበልኩስ ማማ ዓይኑ ቀይሕ ኢሎም ይጥምቱኒ ኣለዉ። ካብታ ሓንቲ ዓይነይ ስለ ዝተፈለየት ይጥምቱኒ ኣለዉ። ማዕረ ክንድኡ ናይ ስነ ኣእምራዊ እንታይ ዝበሃሎ ገይሩ ኣሎ ሰዓት እዚ። ግን በቃ ኤርትራውያን ኣሕዋት በብዓቕሞም እንድሕር ሓጊዞምና ሲ እቲ ቆልዓ ሲ ከሎ ገና ኣብቲ ናይ ዝዓበየ እንታይ ዝበሃሎ ከይበፅሐ ከሎ ክሕከም ዝኽእለሉ እዋን ስለ ዝኾነ ኢደ ኢድካ ኢሎም ተዝሕግዙና ዝበለፀ። ብጣዕሚ እዩ ትሑት። ከም ፅውግ ኢሉ እዩ ዝጥምት። ካልኣይ ነገር ኣይርእን እዩ ከዓ እኮ። ጉድጓድ ክንደይ መዓልቲ ኣትዩ ኣብዚ ኣፍ ደገ ከይትገርም። ብሰንኪ ከምኡ ከዓ ኣብ ገዛ ኮፍ በል ትብሎ። ከም ዝብለካ ናይ ስነ ኣእምራዊ ከይገብር ኣነ ብጣዕሚ እዩ ስታይ ደለኒ። ኣምላኽ ግን ባዕሉ ሓግዞ ዳ እታ ንእስነቱ ረኣየሉ እምበር። ማለትሲ ሓደ ቆልዓስ ተዓበጥ ክትብሎ ኣይትኽእልን ኢኻ። 2 ዓመት ሙሉእ ርእየ ተዓቢጡ ዘሎ ኣብ ገዛ። ኣይወፅእን እዩ ጠቕላላ። ኣብ ገዛ እዩ ደቂሱ ዝውዕል ሙሉእ መዓልቲ። ሕጂ እዚ ንባዕሉ ሲ ፀቕጢ ኣለዎ። ዓብዪ ፀቕጢ እዩ ዘለዎ። ናይቲ ዓይኑ ጥራይ ከይከውን ሲ እንደገና ናይ ምውፃእ ርእዮ ቆልዓ እዩ ክፃወተሉ ዝኽእለሉ እዋን እዩ ሰዓት እዚ። ማራ ኢና ንሽገር እንዶ። ክስታይ እንዲ ዝኸውን ደሎ። እታ ሓንቲ ስለ ትብርታዕ ደላ ኣብ ሕክምና እኮ ነታ ሓንቲ ዓቢጦም እታ ሓንቲ ከፍትዋ ነይሮም። ማለት ሲ ነታ ጥዒቲ ይሽፍንዋ ነይሮም። ነታ ሓንቲ ከዓ ይኸፍትዋ ነይሮም እታ ሕምምቲ። ሕጂ ግን ረእየና። ካብ መወዳእታ እንታይ ዝበሃሉ በፂሑ በቃ። ሓካይም ሲ ካብ ዝነኣሱ ክሳብ እቶም ዝዓበዩ ክገርመካ። ከም ናይ ናሄር ዕድል ከማን ኣነ እንድዒ የለን እዩ ክብል ትኽእል። እዚኣ ምስክነይቲ ቆልዓ ንባዕላ ገለ ኢሉ ብጣዕሚ እዩ ድንግፅ ኩሉ ኤርትራዊ ብሓቂ። ካብ ደገ ዝመፁ ነይሮም ማዕረ ናይ ሴም ካርድ እዚ ናይ ካርዲ፣ ባኒ ንባዕሉ ፅጉማት እዮም። ባኒ ህቡና። ወላ እተን ሓካይም እየ ዝብለካ ካብቲ ምስሕብ ኣለዋ ኣስማተን ክበዝሓኒ እየን ዝን ዝን ክብለሉ ይክእል እየ። ግን ካብ ዝዓበዩ ክሳብ እቲ ዝነኣሱ ካብቶም ናይ ካርዲ ጀሚርካ ክሳብ እቲ ናይ ወርዲ ቢ ብጣዕሚ እዮም ዝሕግዙኒ ነይሮም ክገርመካ። ብጣዕሚ እዮም ድንጉፃት። ኣነ ንሕና ሕጂ እቲኦም ዝደሓን ዝኾና ባኒ ንዓይ ሂባኒ ነይረን። ንዓይ ሂባኒ ነይረን። ኣነ እውን ነተን ድሕር ሃሊኒ ብዙሕ ኮይኑለ ትግረ እውን ነይሮም ካብ ርሑቕ ቦታ ድመፁ ንዖም እውን ትህቦም። ከም እንደገና ንዓኻ ከዓኒ ዕፅፊ ኮይኑ እዩ ዝመፀካ። ማለት ተተሓጋጊዝካ ስለ ዝሓገዙኒ ኣነ ከዓ ግድን ክሕግዝ ኣለኒ በቲ ዓቕሚ። ካልእ እንተዘይገበርኩ ስታባኒ ግን እቲ ሰብ ድሃበኒ እየ ንዑ ድቦ ዘለኹ። ማለት ሓካይም ደኣ እሞ እዚ ኢለ ክገልፆ ኣይክእልን እየ ክገርመካ። ብዙሕ ነገር እዮም ንዓይ ገይሮምለይ፣ ብዙሕ ነገር። ማለት ኩሉ እዩ ዝድንግፀልና ነይሩ። ብእንዳናሄር እዮም ዝፈልጡና ነይሮም። ነዊሕ እዋን ስለ ዝደቀስና። ወላ እውን ኣለዉ ሓካይም ሕጂ ሲ፣ ኣታ እዚ እቲ ነዊሕ ዝደቀሰ ቆልዓ ድዩ ኣይሰለጦን? ብጣዕሚ ይጭነቑልና ነይሮም። ከምዚ ድጋግይዎ ቆልዓስ ኣይኮነን ምባል እየ። ሕጂ ከም ናህና ንኹሉ እዮም ዝድንግፁ፣ እንዳ ዓይነ ብጣዕሚ እንድዮም፣ እንዳ ማይ ተመናይ ብጣዕሚ እዮም ድንጉፃት ኩላቶም። መቸም ክብሪ ይኹኖም እየ ድብል። ኣብ ትሕቲ ኣምላኽ ሲ ብዙሕ ነገር እዮም ገይሮምለይ። እግዚኣብሔር ይመስገን ድማ ክሳብ ሕጂ እዛ ነገር እዚኣ ከማን ተረኺባ ክሕከም ክእል ወፂኻ ናይ ምባል ሲ በፂሕና። ሰኣን ገንዘብ ተዘይኮይንና ቁሩብ ክስታይ ኮይና ዘለና ድሒርና ዘለና ሲ እቲ ሰብ ክገብሮ ዝኽእል ሲ ብዙሕ ነገር ናብዚ ኤርትራስ ብዙሕ ነገር እዩ ሓጊዝና ሰብ ክብለ። ሰላም ኣሕዋተይ፣ ኣብ ውሽጥና ደገ ዘለኹም ኤርትራውያን፣ ኣብዚ ምፅእ ዘሎ ናይ ሽግር ናይ ወደይ እዩ። ሓደጋ ኣጓኒፎ ማህረምቲ ስጋብ ሰለስተ ግዜ መጥባሕቲ ዝገብር ኮይኑ ስጋብ ሕጂ እውን ክርኢ ኣይከኣለን ዘሎ። ሕጂ እውን ኩላኹም ኤርትራውያን ከም ዝሓለፈ ከም ዝቐደሙ ማለት እዩ። ኢደ ኢድኩም ወዳ ንኽሕከምሲ ብምሉእ ዓቕምኹም ትሕግዙኒ ብጣዕሚ ተስፋ እየ እሞ ኣምላኽ ረጻኹም ተከኣልኩም ከኣ እዚ ቆልዓ ተማሂሩ ኣብ ላዕሊ ደረጃ ክበጽሕ ናይ ወትሩ ጸሎት ነይሩ። ግን ከኣ ጉዳይ ሳይ ኮይንዎ ወይ ጥዕና ኮይኑ ሕጂ ግን ከም ሰቡ ሓውዩ መዓር የዕርኽቱ መዘንኡ ክቐጽል እደሊ። ኣምላኽ ረጻኹም ተከኣልኩም ክብለኩም እፈቱ። በቃ ኣነ ደኣ ድብሎሲ ከምቶም ናይ ዝሓለፉ ብዙሓት እንድዮም ተሓጊዞም፣ ማለት ኣብዚ ጽቡቕ ደረጃ እውን በጺሖም ኣለዉ። ነዚ ህፃን ቆልዓ ከዓ ማለት በቢኢዶም በቃ ዓዓቕሞም ክሕግዝዎ እሞ እቲ ቆልዓ ድማ ተሓኪሙ ኣብ ዝለዓለ ደረጃ በቃ ካልእ ትረፍ ትምህርቱ ከማን ክቕጽል በቃ ካብዛ ምዕጻው ገዛ ከዓ ክድሕን ዓዓቕሞም ሓግዙኒ እየ ክብል ዝኽእል። በቃ ለውፅዎ ድማ እግዚኣብሔር ተካኣሎም። ስንድዋ ምስ ሓሰብኩ ኢድ ተጠውያ ሃሪማትኒ። እንታይ ሃሪማትካ? ስኮባ። ስኮባ ሃሪማትካ ተጠውያ። ሕጂ ከመይ ኣለኻ? የቐንዝወካ ኣሎ ዶ ከመይ? ድሕሪ ተተንኪፈያ ተቐንዝወኒ። ድሕሪ ተንኪፍካያ ተቐንዝወካ። ደሓን ኣጆኻ፣ ሕጂ ናይ ኣምላኽ እንድዩ ክትሓዊ ኢኻ፣ ሓራይ? ኣይክእልን። ኣይትኽእልን ኢኻ። ሕጂ ወላ እታ ሓንቲ ዓይንኻ ብዙሕ ከተርእየካ ኣይትኽእልን እያ፣ ምሽ? ብጀካ እታ ተሃሪማ ዘላ። እዋ። ኣብ ብርቱዕ ንፋስ ወይ ፀሓይ ገለ መለኻ ተቐንዝወካ ኣላ፣ ምሽ? ረኣየኒ ግን ብዙሕ። ብዙሕ ኣይረኣየካን እዩ። ከምዚ ሙሉእ ሙሉእ ዲኻ ዘይትርኢ ወላስ ደብዛዝ ዓይነት? ድብዝዝ ዝበለ እየ ዝርኢ። ድብዝዝ ዝበለ ግን ብንጹር ኣይትርእን ኢኻ። ኣጆኻ። ሓራይ ኣምላኽ ንመን ኢልዎ? ኣምላኽ ከሕውየካ እዩ። ኤርትራውያን ኣሕዋትና ከኣ ኣለዉ ብደገና ውሽጥን ኩላትና ተማላሊእና ኣጆኻ። ኣብ ትሕቲ ፈጣሪ ከም ትሓዊ ክኸውን ኣጆኻ። ሓራይ። ከይጉደአና፣ የዒንቱ ከይስእን፣ ዓዓቕምና፣ ኩልና ዓቕምና ዘፍቅዶ ብምሉእና ንሓግዞ። ንእሽተይ ዓቢ ነገር እዩ ዝኸውን እሞ፣ ነዚ ብሩህ መጻኢ ዘለዎ ቆልዓ ከኣ ስቕ ኢልና ንርኣዮ። ባህልናን ልምድናን እዩ ምትሕግጋዝ እሞ፣ ንተሓጋገዝ ከምቲ ልሙድ። የቐንየለይ፣ ኣብ ትሕቲ ፈጣሪ ምሕረት ኣውርደሉ። ኩሉ ሰብ ዓዓቕሙ ክሕግዞ ብትሕትና ይገብር። ብዝገበርኩምልና ምትሕግጋዝ ከኣ ብልቢ ነመስግን። ህፃን ብርሃን ክንመልስ በዚ ኣጋጣሚ እዚ ይላቦ። የቐንየለይ።